ኣርእስተ ዜና። ፕሬዚደንት ታዬ ኣጽቀሥላሴ ብልዕሊ 22 ቢልዮን ብር ኢንቨስት ተገይሩ ዝተሃንጸ ኩባንያ ኬንያ ቤቨሬጅ ብዕሊ መሪቖም ስራሕ ጀሚሮም። ቀዳማይ ሚኒስትር ኣብይ ኣሕመድ ኣብ ዝተረኸብሉ ክፍሊ ቀዋሚ ኤግዚቢሽን ሙዚየም ሳይንስ ብዕሊ ተኸፊቱ። ካብ ወጻኢ፣ ኣብ ሰሜናዊ ዮርዳኖስ ከተማ ኤርቤድ ብሰንኪ ዝበጽሐ መጥቃዕቲ ኣብ ልዕሊ ክልተ ሰባት መጉዳእቲ በጺሑ። ኣዲስ ኣበባ ካብ ዝመደብሩ ስቱድዮ ኢቲቪ ዕዙዝ ሰላምታና ተቐበሉ። ክቡራት ተኸታተልቲ፣ ንሎሚ ዕለተ ቀዳም 7 ሰነ 2017 ዓመተ ምህረት ቀትሪ ሰዓት 9 ናባኹም ዝሓረናዮ መኣዲ ዜና ኢቲቪ ትግርኛ ሒዝናልኩም ጸኒሕና ኣለና፣ ቀሪብና ኣለና። ምስ ዜናታት ጌታቸው ኣሎ ምሳኹም ክጸንሕ እየ። ሰናይ ምክትታል ንክኾነልኩም ትምኒትና እዩ። ፈለማ ሓጸርቲ ዜናታት። ፕሬዚደንት ታዬ ኣጽቀሥላሴ ኩባንያ ኬንያ ቤቨሬጅ ሎሚ መሪቖም ስራሕ ጀሚሮም። ፕሬዚደንት ታዬ ልዕሊ 22 ቢልዮን ብር ኢንቨስት ተገይሩ ኣብ 110 ሄክታር መሬት ዝተቐመጠ ህንጸት ኩባንያ ኬንያ ቤቨሬጅ ተዘዋዊሮም ዑደት ገይሮም። ኩባንያ ኬንያ ቤቨሬጅ ንኢኮኖሚ ዘለዎ ረብሓ ንዓውዲ ማሕበረሰብ ብዙሓት ዕድላት ሒዙ ዝመጸ ምዃኑ ዝሓበሩ እቶም ፕሬዚደንት፣ ኣብ ከባቢ ግንጪ ሓደሽቲ ኢንቨስትመንት ብምፍጣር ማእኸል ኢንዳስትሪን ፍልጠትን ብምዃን ንመንእሰያት እቲ ከባቢ ዓብዪ ዕድል ስራሕ ክፈጥር እዩ ክብሉ ተዛሪቦም። እቲ ማሕበረሰብ ዝመጸሉ ስራሕቲ ልምዓት ክሕሉ ከም ዘለዎ ዝሓበሩ እቶም ፕሬዚደንት፣ እቲ ኩባንያ ኣብቲ ከባቢ ዘለዎ ማሕበራዊ ሓላፍነት ክዋጻእ ኣተሓሳሲቦም። ርእሰ ምምሕዳር ክልል ኦሮሚያ ሽመልስ ኣብዲሳ ብወገኖም፣ ብለውጢ ዓመታት መንግስቲ መነባብሮ ህዝቢ ንምምሕያሽ ዘኽእሉ ብዙሓት ስራሕቲ ሰሪሑ ኢሎም። ኬንያ ቤቨሬጅ ጅምር ስራሕቲ ከም ዝኾነ ብምሕባር፣ ብዙሕ ዝተረፉ ስራሕቲ ከም ዘለዉ ገሊጾም። መንግስቲ ዝሰርሖም ዘሎ ስራሕቲ ህዝቢ ኣብ ዘላቒ ልምዓት ክሳተፍን ተጠቃሚ ክኸውንን ዘኽእል ምዃኑ እውን ኣብሪሆም። ሎሚ ብፕሬዚደንት ታዬ ኣጽቀሥላሴ ተመሪቑ ዝተኸፍተ እቲ ኩባንያ፣ ልዕሊ 4000 ኢትዮጵያውያን ኣክስዮናት፣ ሕብረት ስራሕ ማሕበራትን ትካላትን ኣብ ሓደ ብምእካብ ዓቕሚ ሃገር ዘርኣየ ሃገር በቆል ኩባንያ ምዃኑ ተሓቢሩ። ኣብዚ ሕዚ እዋን ን250 ሰባት ዕድል ስራሕ ዝፈጠረ እንትኸውን፣ ብሙሉእ ዓቕሙ ስራሕ እንትጅምር ን1000 ሰባት ዕድል ስራሕ ከም ዝፈጥር እዩ ተሓቢሩ። ኣብ ዓመት ልዕሊ 3 ሚልዮን ሄክታር ሊተር ምፍራይ ዝኽእል እቲ ኩባንያ፣ ብብርኪ ዓለም ብቴክኖሎጂ ተወዳዳሪ ምዃን ከም ዝኽእል ተገሊጹ። ኣብቲ ስነ ስርዓት ምረቓ ፕሬዚደንት ታዬ ኣጽቀሥላሴ ሓዊሱ ርእሰ ምምሕዳር ክልል ኦሮሚያ ኣይተ ሽመልስ ኣብዲሳ፣ ላዕለዎት ኣመራርሓ ፌደራልን ክልላትን ካልኦት ዕዱማት ኣጋይሽን ተረኺቦም። ቀዳማይ ሚኒስትር ኣብይ ኣሕመድ ኣብ ዝተረኸብሉ ክፍሊ ቀዋሚ ኤግዚቢሽን ሙዚየም ሳይንስ ብዕሊ ተኸፊቱ። እቲ ክፍሊ ኣብ ኣርቲፊሻል ኢንተለጀንስ፣ ለውጢ ኩባንያ፣ ከባብያዊ ኣየርን ምላሽ ኢትዮጵያን፣ ግብርና፣ ሓይሊ ማይን ኢነርጂን፣ ኤሮኖቲክስን ኣቪዬሽንን ጠመተ ዝገበሩ ሓሙሽተ ምድባት ዓውደ ርእይ ዝሓዘ እዩ። እዚ ድማ ሃገርና ሳይንስን ቴክኖሎጂን ንምጥቃም ዘለዋ ድሌት ዘርኢ እዩ ክብል ቤት ጽሕፈት ቀዳማይ ሚኒስትር ኣፍሊጡ። ብተወሳኺ እውን ኣብ ሃገርና ፈላማይ ዝኾነ ሉላዊ ኣዳራሽ ምርኢት ቅርጺ ህዋ ዕላዊ ኮይኑ ክብል ገሊጹ። ኣብ ልዕሊ 1000 ሜትሮ ስኬር ሜትሮን 36 ሜትር ዲያሜትርን ሒዙ ዝዓረፈ እቲ ኣዳራሽ ነዚ ዘበን ብዝምጥን ቴክኖሎጂ መርኣዪ ዲጂታል ምስሊ 4K ዝተገጠመሉ ከም ዝኾነ ገሊጹ። ፍልጠት ንምድህሳስ፣ ንምምሃርን ንምንቕቓሕን ምቹው ዝኾነ ሙዚየም ሳይንስ ንጎብነይቲ ክፍቲ ከም ዝኾነ እውን እቲ ቤት ጽሕፈት ሓቢሩ። ህዝቢ እውን መጻኢ ተስፋ ሳይንስን ቴክኖሎጂን ኢትዮጵያ መጺኡ ንክዕዘብ እቲ ቤት ጽሕፈት ዓዲሙ ኣሎ። ኣብ ዝሓለፉ 7 ዓመታት 26,000 ኪሎ ሜትሮ ዝነበረ መሰረተ ልምዓት መገዲ ናብ 75,000 ኪሎ ሜትሮ ምዕባይ ምኽኣሉ ዋና ፈጻሚ ስራሕ ስራሕቲ ኮንስትራክሽን ኢትዮጵያ ኢንጂነር ዮናስ ኣያሌው ተዛሪቦም። እቶም ዋና ፈጻሚ ስራሕ ነዚ ዝበሉ ኣብ ድሬዳዋ ምክያድ ዝጀመረ መሰረተ ልምዓት ብዛዕባ ኢትዮጵያ ኣብ ዝተሰመየ ፓናል ዘተ እዩ። ሚኒስትር ከተማን መሰረተ ልምዓትን ጫልቱ ሳኒ ብወገነን፣ ምምስራት ስማርት ከተማታት ዕግበት ተገልገልቲ ንምዕባይ ዕድል ምፍጣሩ ገሊጸን። ብትካል ፕረስ ኢትዮጵያ ዝዳሎ ብዛዕባ ኢትዮጵያ ዓውደ ምርኢት ፎቶን ፓናል ዘተን ኣብ ካልኣይ ምዕራፍ መሰረተ ልምዓት ብዛዕባ ኢትዮጵያ ብዝብል ቴማ ኣብ ድሬዳዋ ይሳለጥ ኣሎ። ኣብቲ መርሃ ግብሪ ምስ ትራንስፖርትን መሰረተ ልምዓትን ምስ ኣገልግሎት ቴሌኮምን ምስ ቀረብ ሓይልን ብዝተተሓሓዘ ዝተፈላለዩ ጽሑፋት ቀሪቦም ይዝተየሎም ከም ዘሎ ተገሊጹ። ዋና ፈጻሚ ስራሕ ኢትዮ ቴሌኮም ፍሬው ታምሩ ንቴሌኮም ዲጂታል መሰረተ ልምዓትን ብዝተዋሃቦ ትኹረት ኣብ ኢትዮጵያ ልዕሊ 92 ሚልዮን ተጠቀምቲ ቴሌኮም፣ ልዕሊ 52 ሚልዮን ዜጋታት ድማ ኣገልግሎት ኢንተርኔት ተጠቀምቲ ምግባር ተኻኢሉ ኢለን። ሚኒስትር ዴኤታ ማይን ኢነርጂን ኢንጂነር ሱልጣን ወሊ ተሓዳሲ ፍልፍል ሓይሊ ብምዕባይ ንዜጋታት ዘተኣማምን ቀረብ ሓይሊ ንክህሉ መንግስቲ ብትኹረት እንዳሰርሐ ከም ዝርከብ ጠቒሶም። ብዛዕባ ኢትዮጵያ ዓውደ ምርኢት ፎቶን ፓናል ዘተን ኣብ መበል ካልኣይ ምዕራፍ ምድላዋት መበል ሻድሻይ መድረኽ እዩ ኣብ ምምሕዳር ከተማ ድሬዳዋ ይሳለጥ ዘሎ። ብዛዕባ ኢትዮጵያ ፈላማይ ምዕራፍ ንዝተፈላለዩ ርእሰ ጉዳያት ዝድህስሱ 14 መድረኻት ምክያዶም ዝዝከር እዩ። ኣብቲ መድረኽ ከንቲባ ምምሕዳር ከተማ ድሬዳዋ ከድር ጆሃር፣ ሚኒስትር ከተማን መሰረተ ልምዓትን ጫልቱ ሳኒ፣ ዋና ፈጻሚት ስራሕ ኢትዮ ቴሌኮም ፍሬው ታምሩ፣ ዝተፈላለዩ ሚኒስትር ዴኤታታት፣ ምሁራንን ሓለፍቲ ስራሕን ተረኺቦም። ካብ ዋና መስመር ሓይሊ ኤሌክትሪክ ርሒቖም ዝርከቡ ዜጋታት ተጠቀምቲ ሓይሊ ንምግባር ዝሳለጡ ዘለዉ ስራሕቲ ውፅኢታዊ ከም ዝኾኑ ሚኒስትር ማይን ኢነርጂን ኢንጂነር ሃብታሙ ኢተፋ ገሊጾም። ሚኒስትር ማይን ኢነርጂን ኢንጂነር ሃብታሙ ኢቴፋ ንግልጋሎት ዜና ኢትዮጵያ ከም ዝገለጽዎም፣ ኣብ ዝሓለፉ ዓመታት ካብቲ ዋና መስመር ሓይሊ ኤሌክትሪክ ዝረሓቑ ክፋላት ሕብረተሰብ ተጠቃሚ ሓይሊ ንምግባር ስራሕቲ ምቕራብ ኣማራፂ ሓይሊ ተሳሊጦም እዮም። ሶላር ኢነርጂ ብምስፍሕፋሕ ብርክት ዝበሉ ክፋላት ማሕበረሰብ ተረባሕቲ ምግባር ከም ዝተኻእለ ብምሕባር፣ ትካላት ጥዕናን ትምህርትን ሓዊሱ ካልኦት ንሕብረተሰብ ኣገልግሎት ዝህቡ ትካላት ሓይሊ ምብጻሕ ተኻኢሉ ኢሎም። ክሳብ ዝሓለፈ ዓመት እውን ልዕሊ 10,000 ዓማዊል ተረባሕቲ ሶላር ከም ዝተገብረ ብምግላጽ፣ ካብቲ ዋና መስመር ዝረሓቑ ከባብታት ኣማራጺ ሓይሊ ናይ ምቕራብ ስራሕ ተጠናኺሩ ከም ዝቕጽል እውን ሓቢሮም። ኣብቲ ሚኒስቴር ፈጻሚ ስራሕ ልምዓትን ሽግግርን ቴክኖሎጂን ኢንጂነር ኢነርጂ ገጠር ብርሃኑ ወልዱ ብግደኦም፣ እቲ ሚኒስቴር ካብቲ ዋና መስመር ሓይሊ ርሒቖም ንዝርከቡ ክፋላት ማሕበረሰብ ኢነርጂ ሶላር ኣብ ምስፍሕፋሕ ከም ዝርከብ ተዛሪቦም። ክሳብ ሕዚ እውን ኣብ 18 ከተማታት ገጠር ምስፍሕፋሕ ከም ዝተኻእለ ብምግላጽ፣ በዚ ድማ ነበርቲ ተጠቀምቲ መብራህቲ ካብ ምግባር ብተወሳኺ ንኣናእሽቲ ቴክኖሎጂታት ማለት እውን ውፅኢታት ስራሕቲ ሓፂነ መፂንን ዕንፀይትን እንዳመጥሓንን ካልኦት ኣገልግሎታትን እናውዓለ ከም ዝኾነ ኣረዲኦም። ብተወሳኺ እውን ካብቲ ዋና መስመር ሓይሊ ርሒቖም ዝርከቡ ትካላት ሓይሊ ንክረኽቡ ኣብ ምግባር፣ ኣብ ትካላት ጥዕናን ኣብያተ ትምህርትን ናይ ምብጻሕ ስራሕ እናተሳለጠ ከም ዝርከብ ሓቢሮም። ኢትዮጵያ እትምዕብል ናይ ባዕልና ሓይሊ ሰብን ተፈጥሮኣዊ ጸጋታትን ኣዋዲድና ብምልማዕ እዩ ኢለን ከንቲባ ምምሕዳር ከተማ ኣዲስ ኣበባ ወይዘሮ ኣዳነች ኣቤቤ። ብሩህ ኣእምሮ ክኢላታት ዜጋታት ብዝብል መሪሕ ሓሳብ ዝተዳለወ ዓውደ ርኢት ቴክኒክን ሞያን ቴክኖሎጂ ብዕሊ ተኸፊቱ። ምምሕዳር ከተማ ኣዲስ ኣበባ ትካላት ቴክኒክን ሞያን ንብልጽግና ሃገር ዘለዎም ግደ ብግቡእ ብምግንዛብ ነቲ ዓውዲ ፍሉይ ትኹረት ሂቡ ብምስራሕ ብሉጽ ውጽኢት ምምዝጋቡ ተሓቢሩ። ምምሕዳር እቲ ከተማ ዘካይዶም ዘሎ ስራሕቲ ልምዓት ውሽጢ ትካላት ቴክኒክን ሞያን ስራሕቲ ኢድ ስራሕ ዝኾኑ ተተካእቲን ጽሬት ዘለዎም እታወታትን ካብ ምቕራብ ጀሚሩ ዝሰልጠነ ሓይሊ ሰብ ንምፍራይ ኣብ ብዙሓት ስራሕቲ ኣሰር የንብሩ ኣለዉ። ከንቲባ ኣዳነች ኣቤቤ ኣብቲ ናይ ሎሚ ዓውደ ርኢይ ዘቕረቡ ስራሕቲ ቴክኖሎጂታት እጃሞም ንዘወፈዩ ኣካላት ምስጋና ኣቕሪበን። ኣብቲ ዓውደ ርኢይ ዝቐረቡ ቴክኖሎጂታት ብልጽግና ሃገርና ዝዕወት ብፍልፍል ቴክኖሎጂ ኢትዮጵያውያን ዝኾኑ ዓብዪ መርኣያ እዩ ክብላ ገሊጸን። ኣብ ምክትታል መኣዲ ዜና ኢቲቪ ትግርኛ ኹም ትርከቡ ክቡራት ተኸታተልቲ፣ መሪጽኩም ስለ ትከታተሉና ነመስግነኩም። ሕዚ እውን ምሳና ጽንሑ። ብዝርዝር ናብ ዝሓረናዮም ዜናታት ክንሰግር ኢና። መምህራን ዘቕርብዎም ሕቶታት ብዕምቆት ንምምርማርን ንምፍታሕን መንግስቲ ክሰርሕ እዩ ክብሉ ቀዳማይ ሚኒስትር ኣብይ ኣሕመድ ገሊጾም። እቶም ቀዳማይ ሚኒስትር ካብ መላእ ሃገር ምስ ተውጻጽኡ መምህራን ዘተ ኣሳሊጦም። ሩት ወርቁ ንዘዋደደቶ ጸብጻብ ሙሉ ብርሃን ግርማይ። ቀዳማይ ሚኒስትር ዶክተር ኣብይ ኣሕመድ ካብ መላእ ሃገር ምስ ዝተውጻጽኡ መምህራን ዘተ ኣሳሊጦም። እቶም መምሃራን ኩነታት ናብራ ኣብ ግምት ዘእተወ ክፍሊትን ጉዳይ መንበሪ ኣባይቲ መምሃራን ብዝምልከት መንግስቲ ከመይ ይርእዮ ዝብል ሕቶ ኣልዒሎም እዮም። የሙያውን ክብር የሚመጥን የኑሮ ውድነቱን መቋቋም የሚያስችል የመምህራን ማህበር ያሳተፈና በጥናት ላይ የተመሰረተ ደሞዝ። ንኽብሪ እቲ ሞያ ዝምጥን ምኽባር ናብራ እውን ንምጽዋር ዘኽእል ማሕበር መምህራን ዘሳተፍን ኣብ ጽሬት ዝተመስረተ ወሰኽ መሃያ ጥራይ እንተይኮነ መመሓየሺ መሃያ ዝብል ብስፍሓት ተላዒሉ እዩ። እቲ ካልእ ምስ መንበሪ ገዛ ዝተሓሓዝ እዩ። ብፍላይ መምህራን ዩኒቨርሲቲ ብተደጋጋሚ እናልዐልዎ ዝነበረ ባዕሎም ቀዳማይ ሚኒስትር እውን ኣንፈት ዝሃብሉ ጉዳይ እዩ። ግን ድማ ብርክት ኣብ ዝበሉ ቦታታት ተግባራዊ ኣይተገብረን። ጸገም መምህራን ብወሰኽ መሃያ ጥራይ ኣይፍታሕን ዝበሉ እቶም ቀዳማይ ሚኒስተር ነባራዊ ኩነታት ሃገር ምርኣይ ኣድላይ ከም ዝኾነ እውን ሓቢሮም እዮም። ብዙዎቻችሁ የምታነሱት ለፖለቲካ ለቅንጦት ሳይሆን የሰርቫይቫል ጉዳይ አድርጋችሁ ነው። አጣጥመን ለመሄድ ማክሲመም እንሰራለን። መብዛሕትኹም ዘልዓልኹምዎ ንፖለቲካ ወይ ንይምሰል እንተይኮነ ጉዳይ ምንባር ጌርኩም ኢኹም እንተልዕልዎ። ኣከኣኢልና ንምኻድ ክንሰርሕ ኢና። ንኣብነት ንመምህራን ብፍሉይ ኩነታት 40/50 ጌርና ተወሲኽና እቲ ጸገም ይፍታሕ ዶ ይኸውን ኣይፍታሕን፣ ጸገምኹም ብወሰኽ መሃያ ጥራይ ዝፍታሕ ኣይኮነን። እዚ ዝኾን እንተ ደኣ ኮይኑ ንደቅና ድኽነት እዩ ዝጽበዮም። ልምዓት ብትምህርቲ እዩ ዝመጽእ፣ ሱቕ ኢሉ ኣይመጽእን። ናጻ ዝበልኹምዎ ጉዳይ ንዓኹም ጥራይ ኣይኮነን። መምህራን ኣብ ጉዳይ ፖሊሲ ተሳትፎ ንክህልዎም ኩነታት ንምንታይ ኣይፍጠርን ዝብል ሕቶ ዝቐረበ እንትኾን በቶም ቀዳማይ ሚኒስተር መብርሂ ተዋሂቡ እዩ። የተለያዩ ሀገራዊ ፖሊሲዎች ሲቀረጹ የመምህራን ተሳትፎ ማነስ፣ ሰላምና የመምህራን የስራ ቦታ ደህንነት አለመኖር። ዝተፈላለዩ ሃገራዊ ፖሊሲታት እንትንሕንጽጽ ተሳትፎ መምህራን ምትሓት፣ ኣብ ስራሕ ቦታ መምህራን ሰላምን ድሕነትን ዘይምሕላው፣ ቀጺሉ ብመምህራን ሽም ዝጣየሽ ባንክን ሆስፒታል ዘይምህላው ዝብሉ ሕቶታት ኣለውኒ። እኔ እጄን ሳላወጣ ጸደቀ እንዳትሉ፣ አዋጅ አጽዳቂ ባለቤት ስላሉ። ኣነ ኢደይ እንተየውጻእኹ ጸዲቑ ከይንብሎ፣ ኣዋጅ ዘጽድቕ በዓል ዋና ስለ ዘሎ። እሱ የጽድቕ፣ ኣነ ግና ንምንታይ ምስቶም መምህራን ዘተ ኣይንገብርን፣ ንምንታይ ሓሳብ ዘይቕበሎም ብዝብል ተበግሶ እየ መጽየ። ሓሳቦም ንፍትሽ፣ ብዙሕ ሓሳብኩም እውን ረብሓ ስለ ዘለዎ፣ ኣሰራርሓናን ሕግናን ፈትሽና ዝጎደለ እንተልዩ እናመላእና ንኺድ። ኣብ ማሕበራዊ ጉዳይ ፖሊሲ ትምህርቲ ክፍተሽ ዝግብኦም ፈትሽና ዘይቃረኑ እንተኾይኖም ንሪኦም ኢና። ጽሬት ትምህርቲ ንምርግጋጽ ካብ ዘኽእሉ ጉዳያት ሓደ ዝኾነ ጉዳይ በጀት ትምህርቲ እውን በቶም ተሳተፍቲ ተላዒሉ እዩ። ምናልባት ብዙን ግዜ እንደ ጥቃቅን ታደርገው ምናልባት ብዙሕ ግዜ ቦታ ዘይወሃቦም ግና ድማ ምስ በጀት ዝተሓሓዙን ጽሬት ትምህርቲ ዘረጋግጹ እታወታት ብዝምልከት ሕቶ ይለዓል እዩ። ዩኒቨርሲቲታት እውን ንሚኒስተር ትምህርቲ ኣብ ዝተፈላለዩ እዋን ነዙይ ኣመልኪቶም ሕቶ ኣቕሪቦም እዮም። ብወገነይ ክሓቶ ዝደሊ ንትምህርቲ እኹል ዝኾነ በጀት ምምዳብ ይከኣል ዶ ይኾን ዝብል እዩ። እያንዳንዱ ዩኒቨርሲቲ የሚወስደው ገንዘብ ብትደምሩት የትኛውም ተቋም ኢትዮጵያ ውስጥ ያን የሚያክል በጀት የሚወስድ የለም። ሕድሕድ ዩኒቨርሲቲ ዝወስዶ ገንዘብ ምድማር ተኽኢልኩም፣ ዝኾነ ዓይነት ትካል ኣብ ውሽጢ ኢትዮጵያ ነዙይ ዝኣክል በጀት ዝወስድ የለን። ብድምር ኢኹም ክትርእይዎ ዝግባእ። ንሕና ከምኡ ኢና ንሪኦ። ኣነ ክሳብ ሕዚ ብዝረኣኽዎ እንትርፊ ዝተወሰኑ ዩኒቨርሲቲታት መብዛሕትኦም ወይ መንደሮም ቆጺሮም ደጋፊ መንደር ኣምጺኦም ናይ ፕሮጀክት ኮሚሽን ተቐባቢሎም ወንበሮም ዘደላድሉ እምበር ጽሬት ዩኒቨርሲቲ ብተበግሶ ሰባት ኣሳቲፉ ዘጽሪ ኣይረኣኹን። ሃገር ይትረፍ ነዙይ ናብ ባዕልኻ ወሲድካ ምፍታሽ ኣድላዩ እዩ። ቀዳማይ ሚኒስትር ዶክተር ኣብይ ኣሕመድ ምስ መምህራን ኣብ ዝነበሮም ጻንሒት መንግስቲ ከምዚኦም ዝኣመሰሉ ዘተታት ንምስላጥን ጸገማት ብሓባር እናፈትሐ ንምኻድ ድሉው ምዃኑ ኣልዒሎም እዮም። ኢትዮጵያ ዝወሃብ ሓገዝ ዋላ እኳ እናነከየት ተመጸ፣ ስደተኛታት ተቐቢላ ምትእንጋዳ ዝነኣድ ምዃኑ ኮሚሽነር ስደተኛታት ውድብ ሕቡራት መንግስታት ፊሊፖ ግራንዲ ገሊጾም። ንስደተኛታት ዝግበር ዓለም ለኻዊ ሓገዝ ተጠናኺሩ ንክቕጽል ከም ዝሰርሑ እውን ቃል ኣትዮም። ሰሎሞን ጸጋይን ዘዋደዶ ጸብጻብ በሪሁ ብርሃነ። ፕሬዚዳንት ታየ ኣጽቀ ስላሴ ንላዕለዋይ ኮሚሽነር ስደተኛታት ውድብ ሕቡራት መንግስታት ፊሊፖ ግራንዴ ኣብ ብሔራዊ ቤተ መንግስቲ ተቐቢሎም ኣብ ዙርያ ስደተኛታት ኣዘራሪቦምዎም ኣለዉ። ላዕለዋይ ኮሚሽነር ስደተኛታት ውድብ ሕቡራት መንግስታት ፊሊፖ ግራንዴ ድሕሪ እቲ ዘተ ዓለም ለኻዊ ድጋፍ ኣብ ዝነከየሉ ኣብዚ ሕዚ እዋን ኢትዮጵያ ስደተኛታት ተቐቢላ ምትእንጋዳ ዝነኣድ ምዃኑ ኣልዒሎም እዮም። ዝህብዎ ሓገዝ ኣጠናኺሮም ከም ዝቕጽሉ እውን ቃል ኣትዮም ኣለዉ። We will continue to support. ሓገዝና ኣጠናኺርና ክንቅጽል ኢና። ኢትዮጵያ ዓብዪ ሓላፍነት እያ ትዋጻእ ዘላ። ሕዚ ካብ ዓለም ለኻውያን ትካላት ዝርከብ ሓገዝ እናነከየ ዋላ እንተኾነ፣ ንኢትዮጵያ እንህቦ ሓገዝ ኣጠናኺርና ከም እንቕጽል ነቶም ፕሬዚዳንት ኣረጋጊጸሎም እየ። Continue to support the government of Ethiopia. ኢትዮጵያ ካብ ዝተፈላለያ ሃገራት ኣፍሪካ ዝመጹ ብርክት ዝበሉ ስደተኛታት ተቐቢላ እናተኣናገደት ከም እትርከብ ዝሓበሩ እቶም ላዕለዋይ ኮሚሽነር፣ ነዚ ሰናይ ተግባር እዚ ማሕበረሰብ ዓለም ሓገዝ ክገብር ብትኹረት ክንሰርሕ ኢና ዝብል ርእይቶ እውን ሂቦም እዮም። Ethiopia is receiving and including foreign citizens. ኢትዮጵያ ስደተኛታት ዝተፈላለያ ሃገራት እናተኣናገደት ትርከብ። ዓለም ለኻዊ ሓገዝ የድልያ እዩ። ንሕና ብወገን ባንኪ ዓለምን ብኻልኦት ትካላትን እንህቦ ሓገዝ ኣጠናኺርና ክንቅጽል ኢና። ነቲ ዘተ ዝተኸታተላ ዋና ዳይሬክተር ኣገልግሎት ስደተኛታትን ተመለስትን ጠይቦ ሓሰን ከም ዝገለጽኦ፣ ኣብዚ እዋን እዚ ንስደተኛታት ዝግበር ዓለም ለኻዊ ሓገዝ እናነከየ ብምዃኑ ዝወሃብ ሓገዝ ኣብ ዝውስኸሉ መንገዲ ተዘራሪቦም ኣለዉ። ፕሬዚዳንት ታየ ኣጽቀ ስላሴ ኣብቲ ዞባ ምስ ዘሎ ጉዳይ ሰላም ተተሓሒዙ ኢትዮጵያ ሕዚ እውን ስደተኛታት እናተቐበለት ከም እትርከብ ከም ዘልዐሉ ጠቒሰን፣ ድጋፍ ከም ዘድሊ ነቶም ኮሚሽነር ከም ዝገለጹሎም እውን ኣፍሊጠን ኣለዋ። ከዓለምም ከአፍሪካም ትልቁን ቁጥር እያስተናገደች። ካብ ዓለምን ካብ ኣፍሪካን ዝዓበየ በዝሒ ስደተኛታት እናተኣናገደት ትርከብ። ንስደተኛታት ዝግበር ሰብኣዊ ሓገዝ እናነከየ መጺኡ። ኣብዚ ካልኦት ሓገዝ ዝህባ ሃገራትን መሓዙት ትካላትን ኣብ ዝመጽሉ ተዘራሪቦም ኣለዉ። ኣብ መወዳእታ ዜና ወጻኢ። ኣብ ሰሜናዊ ዮርዳኖስ ከተማ ኢርቢድ ካብ መጥቃዕቲ ኣየር ዒላምኡ ዝሰሓተ ስብርባር ሚሳኤል ብሰንኪ ምውዳቑ ኣብ ልዕሊ ክልተ ሰላማውያን ሰባት ጉድኣት ምብጽሑ መራኸብቲ ሓፋሽ እታ ሃገር ጸብጺበን። እዚ ኣጋጣሚ እስራኤልን ኢራንን ልውውጥ መጥቃዕቲ ድሕሪ ምጅማረን ኣብታ ሃገር ዝተጀመረ መጉዳእቲ ኮይኑ ኣሎ። ነቲ መጉዳእቲ ዝጸብጸበት ቴሌቪዥን ጣብያ እታ ሃገር ኣልመምለካ፣ ጎንጺ እስራኤልን ኢራንን ነታ ሃገር እውን ናብ ጸገም ከም ዘሳጥሓ ድሕሪ ምግላጽ፣ በቲ ሓደጋ ዝተወቕዐ ህንጻ ምህላዉ እውን ኣፍሊጣ። ሓይልታት ጦር ዮርዳኖስ ብዓርቢ ኣብ ዘውጽኦ መግለጺ፣ ብዝኾነ ዓይነት ኩነታት ክልል ኣየር እታ ሃገር ንክጥሓስ ከም ዘይፈቅድ ኣፍሊጡ። መግለጺ እቲ ሓይልታት ጦር ከም ዘመላኽቶ፣ ጀታት ሓይሊ ኣየር ዮርዳኖስን ስርዓታት መከላኸሊ ኣየርን ኣብቲ ዕለት ናብ ክልል ኣየር ዮርዳኖስ ዝኣተዋ ብርክት ዝበላ ሚሳኤላትን ድሮናትን ወቒዐን ኣውዲቐን እየን። ምስ እስራኤል ገፊሕ ዶብ እትዳበብ ዮርዳኖስ ብምኽንያት እቲ ጎንጺ ዝውንጨፋ ሮኬታት መመሓላለፊት ኮይና እያ። ድሮናትን ጀታትን ጦር ክልል ኣየር ዮርዳኖስ ኣቋሪጸን ናብ ኢራንን እስራኤልን ከም ዘምርሓ ሲኤንኤን ጸብጺቡ። ይኹን እምበር ክልቲኦም ሰባት ዝተጎድእሉ ሓደጋ ካብ ኣየንኦም ወገን ብሰንኪ ዝተሰንዘረ መጥቃዕቲ ከም ዝተፈጸመ ኣይተገልጸን። ዮርዳኖስ ፈላማይ መጥቃዕቲ እስራኤል ስዒቡ ክልል ኣየራ ብዓርቢ ንግዚኡ እኳ እንተዓጸወት፣ ሎሚ ቀዳም ንግሆ በረራታት ምቕጻሎም ቁጽጽር ኮሚሽን ሲቪል ኣቪዬሽን እታ ሃገር ንሲኤንኤን ተዛሪቡ ክብል ጸብጻብ ሲኤንኤን ኣመላኺቱ። ክቡራት ተመልከትቲ፣ ዜናዊ መሰናዶታትና ቅድሚ ምዝዛምና ቀንዲ ቀንዲ ነጥብታትና ክነዘኻኽረኩም። ፕሬዚደንት ታየ ኣጽቀስላሴ ብልዕሊ 22 ቢልዮን ብር ኢንቨስት ተገይሩ ዝተሃንጸ ኩባንያ ኬንያ ቤቨሬጅስ ብዕሊ መሪቖም ስራሓ ጀሚሮም። ቀዳማይ ሚኒስትር ኣብይ ኣሕመድ ኣብ ዝተረኸብሉ ክፍሊ ቀዋሚ ኤግዚቢሽን ሙዚየም ሳይንስ ብዕሊ ተኸፊቱ። ኣብ ሰሜናዊ ዮርዳኖስ ከተማ ኢርቢድ ብሰንኪ ዝበጽሐ መጥቃዕቲ ክልተ ሰባት ጉድኣት በጺሕዎም። ክቡራት ተመልከትቲ፣ ነዚ ዕለት ናባኹም ዝተሓረየ መኣዲ ዜና ኢቲቪ ትግርኛ እዚ ክትከታተልዎ ዝጸናሕኩም መስል ነይሩ። ስለምክትታልኩም ነመስግን። ጌታቸው ኣለው ምስ መላእ ሰብ ሞያ ስቱድዮ ሓቢረኩም ነይረ። በብዘለኹሞ ምስ ዝተረፉ ምድላዋት ኢቲቪ ትግርኛ ሰናይ ግዘ ንክኾነልኩም ትምኒትና እዩ።